ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም ነዛ መደብና ትከታተሉ ዘለኹም መደብ ኮክቴል ሾው። ንሎሚ ድማ ከምቲ ናይ ኩሉ ግዜ ሓደ ሓድሽ ጋሻ ሒዝናልኩም መፂና ኣለና። እዚ ጋሻና ብዛዕባ ስርሑን ኣመፃፅኡን ብዙሕ ነገር ክዕለና ክፍትን እዩ። ሕጂ ናብታ መደብና ክነብለኩም። ኣነ ምሳኹም ዘለኹ ሄኖክ ዳንኤለ። ኣነ ከዓ ሰምሃር ነጋሲ። ከምቲ ዝበለኩም ይሄኒ ምስ ነብሱን ምስ ስርሑን ከላለየና እዩ። እቲ ቀንዲ ዕላማና ግን ሎማዓንቲ ሓንቲ ሪያሊቲ ሾው ሒዝናልኩም መፂና ኣለና። ኩሉ ሰብ ይከታተሎ እዩ፣ ቫይራል እዩ ዘሎ። ላቭ ኣይላንድ እዩ ዝብል፣ ኩላትና ንፈልጦ ኢና። ሶ ብዛዕባኡ ኢና ክንዛረብ። ቅድሚኡ ግን ምስ ጋሻና መን ምዃኑን እንታይ ከም ዝሰርሕን ከነላለየኩም። እንኳዕ ደሓን መጻኻ ብርሃን። እንኳዕ ደሓን ጸናሕኪ ሰምሃር ሓፍቲ። Thank you ሄኖክ and thank you ሰምሃር። ንሌላ ከዓ ኣነ ብርሃን ዓብደልሓሚድ ይበሃል። ኣብ ኤሪ ቱርስ ኤንድ ትራቨል ከዓ ከም ቱር ጋይደር ኮይነ ይሰርሕ። ኤሪ ቱርስ ኤንድ ትራቨል ትራቨል ኤንድ ቱር ኤጀንሲ ኮይኑ ኣብ ቤዝድ ኦን ዩጋንዳ። እቲ ትህቦ ኣገልግሎት ከዓ ቱር ይኹን ወይ እዚ ናይ ኤጀንሲ ዝምልከት ትኬት ይኹን ቪዛ ከምኡ እውን ቱር ኣብ ዩጋንዳ እዩ ስራሕና። እቲ ሰርቪስ ንህቦ ከዓ ኣብቲ ቱር ቤዝድ እንድሕር ኮይና ካብ ሶል ቱር ጀሚርካ ናይ ካፕልስ ከምኡ እውን ንፋሚሊ ከምኡ እውን ግራንድ ቱር ኣብ ዩጋንዳ ንስጋብ 21 መዓልቲ ዝኸይድ ቱር ብፓኬጅ ኢና ነዳሉ። ከምኡ እውን እቲ ፓኬጅ ሕጂ ነዳልዎ ካብ ቪዛ ጀሚሩ ትኬት ከምኡ እውን ናይ ታክሲ ከምኡ እውን እቲ ቱር የጠቓልል። ኣብ ዩጋንዳ ከዓ ከምዚ ዝሰርሕ ማለት እዩ። ገለ ዓይነት ኣነ እኮ ይርኢ ኣብ ቲክቶክ ፔጅካ ገለ መለ ይርኢ ንጂንጃ ገለ እዩ ምሾ። መብዛሕትኡ ንጂንጃ ድዩ? እቲ ናትና መብዛሕትኡ እቲ ጂንጃ ስለ ቫይራል ዝወፀ እምበር ኣብ ሙሉእ ዩጋንዳ ኢና ንኸይድ። ካብ ዩጋንዳ ወፃእ እውን ኣብዚ ኢስት ኣፍሪካ እቲ ናትና ፓኬጃት ወላ ኣለና። ኣብዚ ኢስት ኣፍሪካ እዩ እቲ ሓሳብ። ግን ሕጂ ከም መጀመሪ ወላ በቲ ሓበሻ ዝፀንሖ እንታይ ዝበሃል ኣብ ጂንጃ ኢና ሞር ንኸይድ። ወላ እውን ሕጂ ንመላለይ ይኸውን ኣብ ዩጋንዳ ዝጋብ 10 ናሽናል ፓርክ እዩ ዘሎ። ሕጂ እቲ ናሽናል ፓርክ ክንብል ከለና ከምዚ ዳይቨርሲቲ ኣለዎ። ሕጂ let's say ካብ ኢንተበ ጀሚርካ ሕጂ ሓደ ሰብ ኣብ ኢንተበ ምስ ወረደ ካብ ኢንተበ ጀሚሩ ብካምፓላ ገይሩ ጂንጃ ገይሩ ምሻሎ 10 ናሽናል ፓርክ ዝተፈላለዩ ዳይቨርሲቲ ዘለዎ ቱር እዩ። ወላ ሕጂ ዩጋንዳ let's say ዩጋንዳ ሕጂ ሞር ኣብዚ ኢስት ኣፍሪካ ፍልይ ዘብሎ ብጉሪላ እዩ። እቲ ዝበዝሐ ናይ ዓለምና ጉሪላ ኣብ ዩጋንዳ እዩ ዘሎ። ሕጂ እቲ ጉሪላ እውን ጉሪላ ትሬኪንግ ገለ ከምኡታት እውን ንገብር ኢና። እቲ ሞር ነቲ ዩጋንዳ ፀብለል ዘብሎ ማለት እዩ። ሕጂ ከም ቲም ኮንኩም ትሰርሑ ማለት እዩ? እወ፣ ሕጂ ቲም ኣለና። ምሳይ ዝሰርሕ ኣሎ ነቱ ሽሙ ቱር ጋይደር ፕላስ እውን ኤዲተራት ኣለውና ምሳና። ሕጂ ኣዘ ቲም ኢና ወላ እቲ ቢልድ ክንገብራ ከለና ኣዘ ቲም ኢና ቢልድ ጌርናያ። ሕጂ እውን ስቲል ብቲም ኢና ንኸይድ ኣለና ማለት እዩ። ገለ ዓይነት እዩ። ኦኬ፣ that's why ኢኻ ምስ እዚ ላቭ ኣይላንድ ገለ ኢንተረስት ሓዲርካ ማለት እዩ። እወ እወ፣ ሕጂ ወላ ኣብቲ ቱር እቲ ላቭ ኣይላንድ ወላ እንድሕር ርኢኻዮ ሕጂ ኣብ ኣይላንድ ናብ ኣይላንድ ኢኻ ትኸይድ፣ ዲስኮኔክት ኢኻ ትኾን ካብቲ ዘሎ ናይ መዓልታዊ ጉዳይካ ማለት እዩ። ሶ እወ ወላ ንሕና እውን ስለ ንገብሮ ዲስኮኔክት ኢና ንኾን፣ ጀስት ብስራሕ ስለ ዝኾነ እዩ እምበር እቲ ኣብኡ ትሪኦስ ሪያሊቲ ሾው ፋሚሊ ክትርኢ ከለኻ ካፕል ኣለዉ ፀወታ ፃወቱ ናይ ፋሚሊ። ሕጂ ሓደ ግዜ ሲ መርዓዊ መርዓውቲ ነይሮም ፋሚሊ ኻ ነይሮም። ሕጂ እቶም ስድራ ነንበይኖም እዮም እቲኦም ብብሄር ድሕር ኢልና ብሌንን ምስ ገለን ተመርዕዮም። ሕጂ ኣብቲ ፀወታ ዝነበረ ነነቶም ካልቸር እቲኦም ናይ ማሕረስ ዝዛረቡ እቲኦም ናይ ከረን ናይ ገረ ሕጂ እሱ ሲ እሱ እዩ እቲ ሪያሊቲ ሾው እዩ ንባዕሉ ዋላ ክትከዶ ያ። ሶ መበገሲ ናይዛ ስራሕካስ ካብ ላቭ ኣይላንድ ኢኻ ተበጊስካ ማለት እዩ? እወ፣ ኖ ኖ፣ ሕጂ ካብ ላቭ ኣይላንድ ተደይልና እኮ ግን ምሻሎ እቲ ቱር ምስትምቓር እዩ መበገሲኣ። ወላ ምስቶም መሳርሕትና እውን በብወገንና ነቲ ቱር ስለ ኢንጆይ ንገብሮ ዝነበርና። ሕጂ ብኸመይ ኣምፂናያ ሕጂ ነታ ላቭ ኣይላንድ እሰ ሪያሊቲ ሾው ስለ ዝኾነ ወላ ሕጂ ከምዚ ምሽ ጌም ገለ ትገብር ኣብቲ መገሻ ሕጂ ወላ ናብ ኣይላንድ ገለ ንገይሽ ኢና ኣሎ ኣይላንድ ኣብዚ ዓዲ ናብኡ ገለ ብዝኸድናሉ እውን እቲ ጌም ትገብሮ ሕጂ እቲ ላቭ ኣይላንድ ኮይኑ ስማዕ ካብ ቀደም ኢና ኣነ ሕጂ ከም ዝበልካ ኢኻ ዝተፈላለዩ ካልቸርስ ዝተፈላለየ ባክግራውንድ ዘለዎ ሰብ ኣብኡ ይራኸብ። ስትሬንጀርስ ከይድካስ ቦንድ ፈጢርካ ኣሕዋት ኮንካ ትኽክል ትኽክል ያ ያ። ናብ ሪያሊቲና ብርሃን ሓወይ፣ እቲ ኮር ኣይዲያ እታ ዩኒክ ኣይዲያ ናብዚ ሓሳብ እዚ ክትመፅእ ዝገበረካ ናብ ስራሕ እዚ እንታይ እዩ? እቲ ዩኒክ ኣይዲያ እኮ ጀስት ኣብ ከምኡ ስለ ዝነበርና እዩ። ወላ ምስ መሳርሕተይ ምስቶም ፓርትነር ናተይ ወላ ብኣዘ ቢሄቪየር ኣነ ክምሻሎ እቲ ባህሪ ናይ ምጋሽ ባህሪ ኣለና። ሕጂ ድሓር ናብዚ ዓዲ ምስ መፀና እቲ ሻሎት ብኮ ናይቲ ማርኬት ርኢናዮ። ኣብ ከምኡ ከዓ ፀኒሕና። ኣብዚ ዓዲ ምስ መፀናስ ክትዛወር ትደሊ፣ ብዙሕ ቦታ ክትርኢ ትደሊ፣ ከምቲ ዝነበርካዮ ቀደም ማለት እዩ። ግን ባይታ ከዓ ዘይትርኢ፣ ሰብ ደየለ ገለ። ሕጂ ካብኡ ኢና ተበጊስና። ዋላ እቲ ሰብ ከማን በቲ ሓደ ኣዘ ቢሄቪየር ኮይኑ ፀኒሑ እቲ ምጋሽ፣ ካልኣይ ከዓ እቲ ፕሮብለም ሶልቭ ንምግባር ኢልና ደምፀና እዩ። ሰብሲ ብዙሕ ዩጋንዳስ ዓዲ ይኮነን ይብለካ። ካባላጋላ ሲልካ እዩ፣ ካምፓላ ከምዚ እዩ ይብል። ዋንስ ወፂኻ ምስ ረኣኻዮ ግን ካልእ ነገር ከሎሲ ዋይ ኣብቲ ንፈትዎ ዘይንነጥፍ። እወ፣ ኣብቲ ንፈትዎ ወላ ዘይንነጥፍ ንሕና ምሻሎ ምስቲ ከምኡ ባህሪ ዘለና ናይ ምዝዋር ካብ ከምኡ እያ ትብገስ ማለት እዩ። ብጣዕሚ ፅቡቅ። እዚ ዓድስ ነቲ ዝፀንሐ ኣብ ውሽጥኩም ድሌታት ሲ ኣማሊእልኩም ማለት እዩ። ትኽክል፣ ትኽክል። ብኮ ምድላይ ከም ዝበልካዮ። እወ፣ ኣብኡ ከለኻ ምስኡ ከዓ ነቲ እቲ ኮሚኒቲ ናትና ፕሮብለም ኮይንዎ ዝፀንሐ ከዓ ፈቲሕናዮ ማለት እዩ። ማለት ሰብሲ ከይተዛወረ እዩ ዝምለስ ነይሩ እዚ ኩሉ ግዜ። ግን ምስ መፀስ ነቲ ዓዲ ሞር ኣብቲ ካልቸር ኣቲኻ ምስቲ ሕብረተሰብ ከተላለዮ ወይ ነዚ ዓዲ ከተርእዮ ከለኻ ሓደ ፕሮብለም ሶልቭ ጌርካ ኣለኻ ማለት እዩ። ብኸምኡ እውን ኢና ርኢናዮ ማለት ብቢዝነስ ሳይድ ክትሪኦ ከለኻ ፕሮብለም ሶልቭ ጌርና ናይቲ ሕብረተሰብ ኢልና ኢና ንሓስብ። እቲ ናትካ ካስተመርስ ኤርትራውያን ጥራይ ድዮም ወላ ኣለዉ ዩጋንዳውያን ከዓ? እወ፣ ሕጂ ንሕና ኢንተርናሽናል ወይ ክንገብሮ ናብኡ ኢና ሕጂ። ግን መጀመርያ በቲ ሓበሻ ኢና ጀሚርና። ሕጂ ግን ናብኡ ገፅና ኢና። ፅቡቅ ሆፕፉሊ። ከደልካ ኣሎ። እወ፣ እወ። ብጀካ ቱር ካልእ እንታይ ኣሎ ትገብሮ? ካልእ፣ ኣብኡ ምስ ከድኩም መደባት ኩሉ ስኬጁል ዘውፃእኩሞ ድዩ ከመይ እዩ? እወ፣ ሕጂ እቲ ፓኬጅ ሰሪዕና ኢና ኦልሬዲ። ካብ ደይ ዋን ኢልና ኢና ጅምሮ ቀዳሚት መዓልቲ። ካብታ ገዝኡ ነቲ ሰብ ፒክ ንገብሮ፣ እዚ ካብ ገዝኡ ንመልሶ ፓኬጅ ኣለና። ሕጂ እቲ ካብቲ ፓኬጅ፣ ካብቲ ቱር ወፃኢ ኸ ኤጀንሲ ኣለና። በዚ ኣጋጣሚ ሎኬሽን ኣብ ካባላጋላ ኦፖዚት ስታንቢክ ባንክ እዩ። ሕጂ እንታይ ኢና ንገብር ኣብኡ? ትኬት ንቆርፅ፣ ቪዛ ናብ ዝተፈላለየ ቦታታት ንገብር፣ ናይ ታክሲ ኣገልግሎት እዚ እውን ኣለና። ሕጂ እቲ ቱርስ ኤንድ ትራቨል ኣብ ሓደ ጠርኒፍና ኣለና ማለት እዩ። ሰብ ካብ ቪዙ፣ ትኬቱ፣ ታክሲ፣ ቱር ከዓ ንገብር ማለት እዩ። ፉል ሰርቪስ። ኩሉ፣ እዋ፣ ኩሉስ ኢንክሉድ ኣለዎ ማለት እዩ። ኦኬ፣ ሕጂ ናብታ ሪያሊቲ ሾው ላቭ ኣይላንድ እሞ ንመለስ። ኦኬ። ላቭ ኣይላንድ ሲ ግሎባልስ ከምዚ ወርልድ ዋይድ ሪኮግናይዝድ ዝኾነ ሾው እዩ። ሕጂ ኣብ ሰዓት እዚ ክንሪኦ ከለና ላቭ ኣይላንድ ሲ ክሳብ 2015 ገለ መለ ጀሚሩ ምሽ ሓድሽ? እዋ። ኣብ ሓንቲ ለይቲስ ሓንቲ ኤፒሶድ ክሳብ 300፣ 400 ሚልዮን ዝረኣየሉ ሰዓት በፂሑ ኣሎ። እዋ። ሕጂ እቲ ላቭ ኣይላንድ ከዓ ሕውስዋስ ናይ ሮማንስ ፕላስ ድራማ እዩ። ትኽክል። ሕጂ ክሳብ ከምዚ ዝኾነስ እቲ ቀንዲ ሳይኮሎጂካል ኣተሓሳስባና ንኩላትና ኣብ ወርልድ ዋይድ ኣብ ዓለም ዘሎ ኩሉ ሰብ ከም ዝከታተሉ ዝገበሩስ እቲ ላቭ ኤንድ ሮማንስ ኮይኑ ይስማዓካ ዶ? ኣነ ከምኡ ኮይኑ ይስማዓኒ። እወ፣ ኣነ ከዓ እታ ኮይኑ ይስማዓኒ እቲ ድራማ ከዓ ድራማቲክ። ድራማቲክ ወይ ኮይኑ። ሕጂ እቲ ሪያሊቲ ሾው ወላ ቀደም ክንጅምሮ ከለና ከምዚ እቲ ድራማ እዩ ድምስጠካ፣ ኣይ ቲንክ። ሕጂ ሮማንስ ናይ ድራማቲክ ሕውስዋስ እዩ። እወ፣ ሕጂ እቲ ሮማንስ ምሻሎ ወላ ኣብ ሙቪ ትሪኦ ኢኻ። ሕጂ ኣነ እንታይ ኮይኑ እቲ ድራማ ድሕዘካ ኮይኑ ይስማዓኒ። እሱ እዩ ቴንሽን ኣሲሩሉ ነቲ ሰብ። ሕጂ እቲኣ፣ ሕጂ ካብቶም ካራክተር እንድሕር ኬድካ ዋላ ኣብቲ መጀመርያ ዝነበረ ሓደ ካራክተር ኣብ መጀመርያ ድጅምርን ኣብ መወዳእታ ነንበይኑ እዩ። ይኸይድ፣ ይኸይድ። ሕጂ እንታይ ይኸውን? ድራማ ኣለዎ። ሞር ኦፍ ዋላ እቲ ሰብ እቲ ባህሪኡ ከማን ኣይርደአካን እዩ መጀመርያ። ምሽ መጀመርያ በዚ ገለ ሒዝካያ ትጸንሕ፣ እንዳኸደ ኸውን ከሎ ሞር ድራማቲክ ካልእ ሰብ መጽእ። በርከ ፊሊንግ ድመልኦ ድራማቲክ እሞ ኸዓ እሶም ጥራይ ወዲ ጓል፣ ወዲ ጓል፣ ወዲ ጓል ካልእ ዶ ይብሉ። ኣብ መንጎኦም ዝፍጠር ገለ ነገር ሕጂ እቲ ድራማቲክ ኮይኑ ይስማዓና ኣነ። ሞር እሱ እዩ እቲ ሰብ ድሕዞ ማለት እዩ። ቫይራል ለውጦ ሲ ሞር ኦፍ እቲ ሮማንስ ኢን ድራማቲክ ወይ ስለ ዝኾነ ይብል። ንዓካ እንታይ ኮይኑ ይስማዓኒ መሲልካ? እቲ ሮማንስ፣ እቲ ድራማቲክ ገለ ንብሎ ዘለና ኣብ ሙቪ ዋላ ንሪኦ ኢና ብሲዝን ድዮም ብቁርፅራፅ ገይሮም ሲ የርእዩኻ እዮም። ሞር ኣብዚ ንዑ ቫይራል ዝገበሮ ኮይኑ ዝስማዓኒ ኩሉ ሰብ ኣውትሳይድ ኣብቲ ቪላ ዘሎ ኢንጌጅ ይገብር እዩ። ሓደ ፈራዲ ክትከውን ሲ መሰል ሂቦምኻ። ንስኻ፣ እወ፣ ካብቶም ኣብቲ ሾው ዘለዉ 12 ሰብ ንበሎም 10 ሰብ ሲ ክስቶ ጸሊኤ ኣለኹ ከውፅአ እየ ኢልካስ ቮት ናይ ምግባር ተረኺብካ ብኸምኡ ሞር ሒዞም ኣለዉ። እቲ ድራማ ኦፍ ኮርስ ኣብ ቦትኡ እዩ፣ እቲ ሮማንስ ኦፍ ኮርስ። ግን እቲ ኣውትሳይድ ዘሎ ሰብ ኢንጌጅ ስለ ዝገብር ዘሎ ምስኦም፣ ክስቶ ንፈትዋ ኢና፣ ክስቶ ገለ ሽዑ ከዓ ናይ ባክግራውንድ ቸክ ትገብር ከይተረዳእካ፣ ምሽ ክስቶ መን እዩ፣ ክስቶ መን እዩ ገለ ኢልካ። እሲታት ስለ ዘሎ ሞር ቫይራል ኮይኑ ይስምዓኒ። ኦኬ። ብኸምኡ ሒዞምና ኮይኑ ይስምዓኒ። ካልእ እውን እንታይ ኣሎ? ሶሻል ኤክስፐሪመንት ዝኾነ ካብቲ ኦዲየንስ ከምዚ ነብሱ ኣብኡ እዩ ዝእትዎ ከም ትብል ጸናሒ። ሕጂ እቲ እንታይ ክኸውን እዩ? ከምዚ ሪካፕል ገለ መለ ክገብሩ ከለዉ ምናምን ከምዚ ነብስኻ ኣብኡ ከም ኢኻ ትእትዋ። እንታይ ክኾን እዮም ኔክስት፣ እንታይ ክበሃሉ እዮም ገለ መለ ኢልካ ንስኻስ ከም ሓደ ሶሻል ኤክስፐሪመንት ዝገብር ዘሎ ሰብ ከምዚ ጃጅ ክትገብር፣ እዚ ንባዕሉ ሳይኮሎጂካል ሳብ ርእስኻ ከም ዝኣትወካ ገይሮም ዝሰርሕዎ ኣለዎ ማለት እዩ። ልክዕ ልክዕ። ንስኻስ ኣብኡ ኢንክሉድድ ትኸውን ኣለኻ። እዚ ከዓ ሓደ ካብቲ ዓበይቲ ፀላዊ ክኸውን ዝገብሮ ነቲ መደብ፣ ነቲ ሪያሊቲ ሾው ክኸውን ይኽእል። ፅቡቅ ኣላ፣ ልክዕ። ግን ኣድቫንቴጅ ኣለዎ ኢልካ ትሓስብ? ኣድቫንቴጅ ሕጂ እስከ ኣስፋሕ። ኣድቫንቴጅ ኢን ሰንስ ነቲ ኦዲየንስ ደገ ዘሎን ነቲ ኣብ ውሽጢ እቲ ሪያሊቲ ሾው፣ ንኣብነት እቲ ላቭ ኣይላንድ ንክንደይ ሰሙን ኢኻ ካብ ሰብ ትግለል? 2 ወርሒ፣ 2 ወርሒ። ኦልሞስት 2 ወርሒ ወይ ሞባይል የብልካን፣ ቤተሰብካ ኣይትረክብን ኢኻ፣ ገለ ኣይትረክብን ኢኻ። ከምዚ ዓንተ ዝበልኩኻ ምስ ዘይትፈልጦም ሰባት ኢኻ ትራኸብ። ብዙሕ ፌክ ሰባት ክህልዉ ይኽእሉ፣ ተንኮለኛታት ገለ ተዛሪቦም ዘይክእሉ፣ ምሽ ብዙሓት ዓይነት ሰባት ኢኻ ትራኸብ ኣብኡ። እቲ ኣድቫንቴጁ ንኣብነት ኣነ ሶሻል ኣክወርድ እንድሕር ደኣ ኮይነ፣ ኢንተራክሽን ክገብር ዘይክእል ተኮይነ፣ እቲአን ካልኦት ከዓ እንድሕር ውዑያት ገለ ኮይነ ፀቕጢ ፀቕጢ ሕሰቦ፣ ምሽ ዶ? እሱ ዲስኣድቫንቴጅ ኣሎ ኢለ ይሓስብ። እቲ ኣድቫንቴጁ፣ ኣድቫንቴጅ እንዲና ንዛረብ ዘለና። ኣድቫንቴጅ ንጀምር እሞ ሕጂ። እቲ ኣድቫንቴጁ ናይቶም ኣብቲ ቪላ ዘለዉ ሓደ ካብኡ ምስ ወፁ ብዙሕ ብዙሕ ኦፖርቹኒቲ እዮም ዝረኽቡ፣ ምሽ? ብጣዕሚ ከማን ብዙሓት ንፈልጠን ኣለና ንሪኤን ማለት እዩ። ብራንድ ዲልስ ትገብራ፣ ኣምባሳደር ናይ ገለገለ ዝኾና፣ ምሽ ዶ? ብዙሕ ኣድቫንቴጅ ኣለዎ። ነቲ ሰብ ከዓ ከም ዝበልኩኻ ኢንጌጅ ናይ ምግባር፣ ዋላ ናብኡ ኣብ ኔክስት ሲዝን ናብቲ ላቭ ኣይላንድ ንኽትኣቱስ ምሽ ድደፋፍኣካ ነገር ኣሎ። ምክንያቱ ብድሕሪ ድሕሪ ስክሰስ ኮይኖም ወፂኦምስ ዋይ ናት ሚ፣ ኣነ ዋላ ደይሳተፍ ገለ ኢልካስ ነገር ክትገብር ትኽእል ኢኻ። ሶ እዚታት ኣድቫንቴጅ ኣለዎ። I don't know ካልእ። ኣነ ዋላ እቲ ኣድቫንቴጅ እንታይ ይብሎ ሕጂ፣ ዋላ እቲ ካራክተር ማለት ሰብ ምስ ተዓፅወ ብዙሕ ካራክተር ኣብኡ ተስተውዕል፣ ብዙሕ ካራክተር ዋላ ስኻ ቢልድ ትገብር። ሕጂ ሞር ኣነ ኣበይ ይፀቅጥ ይብል፣ ኣብቲ ዲስኣድቫንቴጅ። ሕጂ እቲ ሪያሊቲ ሾው ስለ ዝኾነ፣ በዚ ኣጋጣሚ ሓደ ግዜ ሓንቲ መፅሓፍ ነይራ፣ ዘ ሃኒሙን ኢፌክት ገለ ትብል። ሕጂ እንታይ እታ ስቶሪ ምስኡ ስለ ድኸይድ እዩ። ሕጂ let's say ሓደ ሰብ ኣብ ሃኒሙን ድሕር ኣሎ ዲስኮኔክት እዩ ድኸውን። ሕጂ ክልተ ፍቑራት ኣብ ሃኒሙን ምስ ወድኡ እንታይ ይብሎም ኣብቲ መፅሓፍ፣ እቲ ካራክተር እንታይ ይብሎም? እታ ጓልስ ነቲ ወዲ መን ኢኻ ስኻ ትብሎ፣ ንሱ ከዓ መን ኢኺ ስኺ ይብል። ሕጂ ናይዚኦም ከዓ ኣብ ሓደ ቦታ ስለ ተዓፅዮም ደሎ ብዙሕ ነገር የለን፣ ብሎክ እዩ። ሕጂ እቲ ድኸድዎ ደሎ ከምዚ ምሻሎ ሞር የጥሕለካ፣ ሪያሊቲ ኮይኑ ይስማዓካ ይብል ኣነ። ግን ኣውትሳይድ ወርልድ ትበሃል ኣሎ። ምስ ወፅኻ በስራሕ ካልኩሌሽን ኣሎ፣ በዚ ካልኩሌሽን ኣሎ፣ በዚ ሕጂ ካብቲ ሪያሊቲ ሾው ከሎ ዲስኣድቫንቴጅ ግን ከምዚ ሞር ከምዚ ንኣምኖ ነቲ ተድባ ከምኡ ኮይኑ ይስማዓኒ። ኣብቲ ኣብ ኖርማል መዓልታት ከሎ ፍቑራት ዝገብርዎን ኣብ ከምኡ ተዓፂኻ ትገብሮን ስነንበይኑ ይብል ኣነ፣ ከምኡ ኮይኑ ይስማዓኒ። ሶ ዲስኣድቫንቴጅ ወላ እቲ ኣድቫንቴጅ ዋላ ንዓይስ ክፅብፅቦ ሓሲበስ መምፅእ ኣብኒ፣ ዲስኣድቫንቴጁ ይበዝሕ። ዲስኣድቫንቴጅ ይበዝሕ። ካብቲ ኣድቫንቴጅ ዲስኣድቫንቴጅ ይበዝሕ። ሄኒ ሕጂ ኣድቫንቴጅ እንታይ ትብሎ? ኣነ ኣድቫንቴጅ እንታይ እዩ መሲልካ? ብዓብዩ እኮ ናይ ኢንተርቴንመንት ቫልዩ፣ ብጣዕሚ ኢንተርቴን ዝገብረካ። ምክንያቱ ፋን እዩ። ብጣዕሚ። ብዙሕ መሳሓቂ ነገራት ገለ መለ ኣለዎ። ተጀሚርካስ ሓንቲ ኤፒሶድ ተጀሚርካስ ሰለስተ በቃ ኣይተቋርፆን ኢኻ። እዚ እቲ ቀንዲ ነገር እቲ ናቱ ቫልዩ ክብሎ ይኽእል ኣነ። ካልእ ከዓ ከምዚ ሰሙ ትብሎ ዝፀንሐት ከዓ ኦፖርቹኒቲ ነቶም ፓርቲሲፓንት፣ ነቶም ፕሌየርስ፣ ነቶም ዝፃወቱ፣ ነቶም ዝወዳደሩ ሰባት ናይ ፕሮፌሽን ዕድል ኣለዎ ድሕርቲ ሾው ማለት ምስ ሰብ ወደ። ትኽክል። ናይ ብራንዲንግ ትካላት ድየን ዋላ ናይ ማስ ሜድያ ኢንፍሉንሰር ዝኾኑ ብዙሕ ዕድላት ኣለዉ። ሕጂ ህይወቶም ትቕየር እያ። ሕጂ ከም ተዓዛባይ ኮንካ እምበር፣ ሕጂ ከም ተዓዛባይ ተዓዛባይ ኮንካ ከዓ ንኣብነት ሕጂ ገለገለ ሰባት ከምዚ ነብሶም ኣይዞሌትድ ምስ ሶሻል ዘይኮኑ ሰባት ኣለዉ ኣብ ሪሌሽንሺፕ ማለት እዩ። ብዓብዪ ንዑ እንድያ ትገልፅ። ሕጂ ነዚኦም ከምዚኦም ዓይነት ሰባት ከዓ ከምዚ ኮንፊደንት ክገብሮም እኮ ተዘይበናስ ግን እንታይ ክብሉ ከም ዘለዎም ኣብ ሪሌሽን ገለገለ ሓሳባት ክወስሱ ይኽእሉ እዮም። ብዙሕ ካራክተራት የርእዩ። ምክንያቱ ከም ዝበልክያ ድራማቲክ እዩ። ብዙሕ ይበኣሱ፣ ይዕረቑ፣ ቅንእሎ፣ ብዙሕ ነገራት ኢኻ ትርኢ ኣላ። ከምዚ እውን ኣሎ እያ ከምዚ እውን ኣሎ ኢኻ ትብል። ሕጅስ ብዙሕ ነገር ከዓ ክትመሃር ትኽእል ኢኻ። ልክዕ። እዚ ጥቕምታት ኣለዎ። ዋላ እቲ ናቱ ዲስኣድቫንቴጅ ሳይድ ዋላ ይዕበስ፣ ኣድቫንቴጁ ግን ትኽክል። እሱ ተዘይከውን ከዓ እዚ ዝኩሉ ሰብ ክንድዚ ምተኸታተሎ። ተኸታተሎም እዩ። እዚ ከዓ ክንዲ ንኽእል። እቲ ኢንተርቴንመንት ቫልዩ ትብሎ ዘለኻ ግን ነቲ ኦዲየንስ ነቶም ሪያሊቲ ቲቪ ዝገብሩ ዘለዉ ኮይኑ ይስማዓኒ። ምክንያቱ እቶም ሪያሊቲ ቲቪ ዝገብሩ ዘለዉ ንዕኦም እዩ ኣታዊታቱ፣ እቲ ኦዲየንስ ከዓ ኢንተርቴይን ይኸውን። እወ። ኣብቲ ኮንተስተንት ዘሎ ክስታይ ግን መዓት ሕጂ ላስት ታይም ዝሓለፈ እዛ ሕጂ ናይ ሲዝን 7 ነበረት፣ ናይ በዓል ሁዳ ገለ ሪኢኻ ይትኸውን። ብዙሕ ቡሊን እዩ ዘሎ። ይንፅላኻ ገለ ገብረኻ እተን ኣዋልድ ማለት እዩ። ሕጂ ኣብአን ደምፅኦ ሜንታል ሄልዝ ፕሮብለምስ ራእዩ። ዝፀቕጠ ራእዩ። እቲ ዲስኣድቫንቴጅ። እዎ፣ ሕጂ ሕሰቦ፣ ከም ዝበልኩኻ ከዓ ኣይዞሌት ስለ ትኾን ካብ ኩሉ ነገር ደው ኢልካ ትዕላ መሓዛን የብልካን። ሓነ ሓፍትኻ ኣይትነግራን ኢኻ። ኣብኣ ኢቨን ፌክ ፍሬንድስ ከለዋስ መፂኻ ኮኮል ኢልካስ ንዐአን ኢኻ ክትነግረን። እቲ ኢንተርቴይንመንት ቫልዩ ትብሎ ዘለኻስ ነቲ ኦዲየንስና ነቲ ሪያሊቲ ቲቪ ትገብር ዘሎ ደኣ እምበር ነቲ ኣብ ውሽጢ ዘሎስ ብዙሕ ሱሳይዳል ኣለዉ። ኣብ 2010 ክንደይ ነይሩ? 16፣ 15። ካብኦም ካብቶም ኣብኡ ዝነበሩ ምስ ወፁ ሳይበር ቡሊን ኣሎ። ከም ዝበልኩ ባክግራውንድ ቼክ ገይሮም እዋይ ክስቶ እኮ ከምዚ ኢላ ተዛሪባ ኣብ 2000 ዓመተ ምህረት ሬሲስት ይኣብሉኻ። ብኣምፂኦም ሓመድ ገብሩኻ። ሕጂ ኣይትኽእልን ኢኻ፣ ጭንቀት ኣሎ። እንደገና ፌም ሳደን ዝኾነ ፍላጥ ኢኻ ትረክብ ዘለኻ በዝን በዝን ሰብ ከብለካ ገለ you can't handle it። ትጭነቕ ገለ ሱሳይዳል ኣሎ። ኣብ ሜንታል ሄልዝ ደምፅኦ ችግር። እንደገና እቲ ሰብ ብደገ ኮይኑ ዝርእየካ ይፀልአካ ምሽ? ነቲኣ ከዓ ይፈትዋ። ሽዑ እዚኣ እታ ፈትያ ደላ ድላያ ትግበር ድላያ ትበል ገለ ጉዳዮም ኣይኮን፣ ኩሉ ሻዕ ይከላኸሉላ። ነታ ሓንቲ ጌጋ ጌራ ኣብታ ሪያሊቲ ቲቪ ዝፀልእዋ ከዓ ኩሉ ግዜ ይፀልዋ። ሲያራ ሕጂ እዛ ናይ መወዳእታ ሲዝን ዘላስ ቋዕ ድገበረቶ እዮም፣ በቃ ድገበረቶ እዮም ክፀርፍዋ ዝውዕሉ። ኣብቲ ሳይት ተሪእኻ ከዓ ንበዓል ሁዳ ንበዓል ኣማያ ከዓ ከመይ እንታይ ይበሃል ይገብሩለን ኣሎ። እቲ ዲስኣድቫንቴጅ ይበዝሕ ኣብቲ ሪያሊቲ ሾው ዘሎ። ብፍላይ ከዓ ንዕኦም እቶም ኣብኡ ዘለዉ ኣብቲ ውሽጢ ዘለዉ። ብዋንስ እቲ ሪያሊቲ ሾው ምስ ተወድአ ደገ ምስ ወፁ ዲስኣድቫንቴጅ ይበዝሕ ከም ዝድበልክዮ ዳብል ቸክ ይገብርዎ ማለት እዩ። ከባድ እያ። ካልእ ከዓ እንታይ ኣሎ እቲ ኢንቫይሮንመንት ኣብቲ ላቭ ኣይላንድ ዘሎስ ኣርቲፊሻል እዩ ተሪኢኻ። ንኣብነት ኣይዞሌትድ ገይሮም ናብ ሓንቲ ኣይላንድ ወሲዶም ኩሉስ ከም ሰት ኣብ እዩ ኣብኡ ዝግበር ነገር ኣሎ። ኩሉ እቲ ውሽጢ ዝገብርዎ ትስእሉ ሰዓታት ፍሉጥ እዩ፣ ዝበልዕሉ ሰዓታት ፍሉጥ እዩ። ፕሮዲሰራት ኣለዉ ልክዕ ከምዚ ናይ ሙቪ ፕሮዲሰራት ዳይሬክተራት ከም ዝግበር ከም ዝግበር ዝብሉ ኣለዉ። ወላ ናይ ብሓቂ ይኹን ግን ኣለዉ ቢሃይንድ ዘ ሲን ኮይኖም ሲ ጋይድ ዝገብርዎም ሰባት ኣለዉ። ወላ እቲ ሽሙ ሪያሊቲ ሾው ይኹን እምበር ከምዚ ዓይነት ሪያሊስቲክ ነገራት ኣለዉ። ብመደብ ዝተገብረ ነገር ሲ ብዙሕ ኣለዎ። ብዙሕ ኣሎ ብመደብ ተገብረ። ሕጂ እዚ ከዓ እንታይ ኣሎ እቲ ናቹራል ነገር ናይቲ ሪያሊቲ ሾው የጥፍኦ እዩ። ንኣብነት ሕጂ ዋላ እቶም ፕሌየርስ ንባዕሎም ሲ እንታይ ይገብሩ ከምዚ ንዘሆል 2 ማንትስ ሲ ካሜራስ ኣብ ገጾም ኣብ ርእሲኦም። እዚ ሕጂ እንታይ ፀቕጢ ፈጥረሎም ንዕኦም ወላ እቲ ሓቀኛ ባህሪ ናቶም ሲ ንኸይውፅኦስ ፅልዋ ኣለዎ። ምክንያቱ ኩሉ ግዜ ካሜራ ስለ ዘሎስ እታ ናይ ብሓቂ ዝኾንዋ ኖርማል ህይወቶም ኣይኮንዋን። ሰብ ጌጋ ንኸይረኽበልካ ኢኻ ሞር ትፅዕር። ጌጋ ንኸይረኽቡ ፐርፌክት፣ ሃው ቱ ቢ ፐርፌክት እዩ ሕጂ። እታ ናይ ብሓቂ እታ ስምዒቶም ሲ የላን ኣብኣ ክትብል ትኽእል ኢኻ። ልክዕ ወላ ኣነ ከማን ኣብታ ናይ ፐርፌክት ምሻሎ ካሜራ እንድሕር ተተኺሉ ሃው ቱ ቢ ኣብቲ ሪያሊቲ ሾው ወላ ከመይ ገይሮም ንሶም ከምዚ ከመይ ገይረ ኣነስ ፐርፌክት ይኸውን ከመይ ገይረ ጌጋ ዘይብለይ ዓይነት እዩ። ከምኡ ኣብቲ ኣውትሳይድ ወርልድ ከዓ ከምኡ ዝበሃል የለን። ከመይ ጌርካ ባላንስ ትገብሮ እዩ እምበር ሕጂ እሱ ከዓ ከም ዲስኣድቫንቴጅ እውን ኣነ ይሕዞ ማለት ከምዚ ኩሉ ትገብሮ ኣክሽንስ ብምስትውዓል እዩ። እንታይ ገይረ እዚኣ ከይረኽቡለይ እንዳተጠንቀካ እዩ። እዚ ከዓ ሞር ኣንሪያሊስቲክ ገብሮ እውን ከምኡ እውን ሓሳብ መፀካ ክትሪኦ ከለካ ሓደ ሓደ ግዜ እቲ ድራማ እዩ ሞር ከምዚ ዲፕ የእትወካ ምስቲ ካራክተራት ኣብኡ ቢልድ ኮይኖም ዘለዉ ናይ ብሓቂ እዮም ከዓ ድምስልዎ ምስቲ ከምኡ እዩ እምበር ከምዚ ውፅእ ኢልካ ክትዕዘብ ከለካ ስፔሻል ምስ ተወደአ ገለ ከምዚ ሞር ኣንሪያሊስቲክ ዓይነት እዩ። እንታይ ድዩ ግድን እሶም ፕሮሞት ክገብርዎ ደልዮም ዘለዉ እቶም ፕሮዲሰር ድዮም እቶም ኣስራሕቲ እሶም ትደልዮ ነገር ኢኻ ክትገብር። ከም ዝበሉ ሕጂ ቢሃይንድ ዘ ሲን ብዙሕ ነገር እዮም ዝብሉኻ። ላይክ ኣብቲ ቪላ ዝፅላእ ዝነበረ ሰብ ኣብ ምስ ወፀ ካብኡ ምስ ተሰጎጎ ኣብቲ ናቱ ህይወት ምስ ረኣኻዮ ማራ ጥዑም ሰብ ገለ ኮይኑ ይፀንሓካ ገለ። ከም ድጥዕሞም ነቲ ሾው ገይሮም ሼፕ ይገብርዎ እዮም። ሰምታይምስ ኦብቪየስሊ ፌክ ከም ድኾን ምሻሎ ፐርፌክሽን ሓቀኛ ከም ዘይኮነስ ይርደእካ እዩ። ሕጂ ኣብዚ ናይ ላቭ ኣይላንድ ዝግበር ትቐርብ ደሊኻ እንዲኻ ትኸዱ? ሰልድካ ትዕወት ኢኻ እኮ። ገንዘብ ኣለዎ። ኣላትካ። ፍቕሪ ደሊኻ ትኸዶስ ኣብ ናህና ሓበሻ ካልቸር፣ ኣብ ናህና ሓበሻ ሰባት ሲ ኣኪብና ሰባት እስከ ፍቕሪ ርኸቡ ኢልና ኣብ ሪያሊቲ ሾው እኳ ኩሉ ሰብና ዝሪኦ ገለ ተንገብሮስ ስክሰስ ምኾነ ነይሩ ዲካ ትሓስብ? ወይ ከዓ ከመይ ኣብቲ ኦዲየንስ ዘሎ ኣረኣእያ፣ ኣተሓሳስባ፣ ኣበሃህላ እንታይ ምኾነ ነይሩ? እንዲያውም እስከ ከቢዳትካ ዶ? ኣነ ላይ ስንገብረ ቆረብ ርእስና። ኦኬ፣ ማለት ሲ ኣብ ናትና ሶሳይቲ መፂና ክንርኢ ከለና ሕጂ ክብድ ይብል እዩ። ማለት ሲ ኣይለመዶን እቲ ናትና ሶሳይቲ ከምኡ። ሕጂ ንኣብነት ንስኺ፣ ሰሙ ኣብ ሪያሊቲ ሾው ኣብ ከምኡ ውድድር ኣሎ እሞ ንበል፣ ኣብዚ ዓዲ ዋላ እሞ ኣሎ ንበል። ከምኡ ኣብ ውድድር ኣቲኺ ፋሚሊ ናትኪ ክርእይኺ ከለዉ ሰብኣይ ደሊኺ ትኸዲ ኣለኺ ማለት እዩ። እሞ። ሕጂ ሰብኣይ ደሊኻ ክትከይድ ከለኻ ኣብ ናትና ፋሚሊ ከዓስ ከመይ እዩ? ሰብኣይ ከም ተሳእነ። ብኣ ክትጅምር ኢኻ። እወ፣ እንዲ ሰብኣይ ከም ተሳእነ ኣብ ስክሪን ወፂኺ ሰብኣይ ደሊለ ኢኺ ክትበሃል። እወ። ማለት ሲ፣ እንድዒ ክብድ ኢሉ እዩ ብዝናትና ክኸውን። ወላ ምስቲ ባክግራውንድ ፀንሐ ሕጂ ብዝናትና ሞር ጓል፣ ገለ ዓይነት ኣሎ። እወ። ከምዚ ጓል ኣይትሓትትን እያ እወ፣ ገለ። ትሕተት እዩ እምበር። ሕጂ ባላንስ ወላ ኣይክኸውን እዩ። ሕጂ ኣብቲ እንታይ ዝበሃል፣ ኣብቲ ሕብረተሰብ ሞር ኮይኑ ዝፀንሐ ጓል ሲ ከምዚ ደይትዛረብ፣ ቁርብ እቲ ወዲ እውን ብርኽ ይብል እዩ። ኣብ ከምዚ ዓይነት ሸዋት ከዓ ባላንስ ዘለዎ ነገር እዩ ኣብ ሓደ ባይታ ክመፅእ ይብል ኣነ። ሕጂ ቁርብ ፍልልይ ዘለዎ ዓይነት በቲ ሕብረተሰብ ዲዛይን ኮን ዝፀንሐ እቲ ከባድ ኣይትኾን ይብል ኣነ። ኣብ ናትና ኣብ ኢትዮጵያ ምስ ጀሚሮም ነይሮም ሓንቲ ተጀሚሩ ነይሩ። ከምዚኣ? ኖ፣ ከምዚኣ ዘይኮነስ ሓደ ሰብኣይ ይመፅእ። ካብ ደገ ይመፅእ፣ እወ። እወ፣ ኣዋልድ ይመርፅ። እያ። እሱ ዝመርፀን። የውፅአን እሱ ዝመርፀን። ከምኡ። ሰናይ መርፀን። እወ፣ እሱ ሕጂ ክንደይ፣ ክንደይ፣ ክንደይ ኣዛሪብዎም ነይሩ። እንታይ ማለት፣ እንታይ ማለት እዩ እንዳበሉ። ግን እሺ፣ ሪቮልት ጌርካ ንኣብነት፣ ሕጂ ንሕና ኣብዚ ናህና ጀነሬሽን ደለናስ ኒው ኣይዲያስ፣ ዝኾነ ነገር፣ ሓድሽ ነገር ክትፍትን ትደሊ ኢኻ፣ ምሽ? እወ። ኦፍ ኮርስ ትፀቕጥ ኣሎ። ድላይካ ክትገብር ኣይትኽእልን ኢኻ፣ ድላይካ ክትዛረብ ኣይትኽእልን ኢኻ፣ ግን ስቲል ትፍትን ኢኻ ብዓቕምኻ። እወ። ምሽ ሪቮልት ትገብር ማለት እዩ። እወ። ዝተኣኻኺብና እስከ ሓደ 10 ኣዋልድ፣ ሓደ 10 ኣወዳት ኣሲና ኣለና። ሓደ ፍቕሪ ረኺብና ንበሎ፣ ሓሙሽተ ፍቕሪ ረኺቦም፣ ሓሙሽተ ፍቕሪ ረኺቦም። እወ። ምስ ወፃና ደሎ ፀርፊ ብሳይበር እወ። ቡሊን ማለት እዩ። ኖ፣ ኖ፣ ወላ ብደይ ሳይበር እውን፣ ወላ ብደይ ሳይበር እውን። ኢሞሽናል ዳሜጅ። እወ፣ ኣብ ፅርግያ ረኺቡ ከማን ሰብ ምውራድ ኣይትወፅን ኢኻ ማለት እዩ። እወ። ወላ ካብ ሶሻል ሚድያ ወፃኢ፣ እቲ ናትና ካብ ሞር ኣብ ኢንተራክሽን፣ ኣብቲ ጉዕዞ ይበዝሕ። ኣብኡ እውን ከምኡ ግን እወ። ክቆሪፀካ ዳ እምበር፣ ከምኡ ግን ሕማቕ ኮይኑ ኣሎ እዚ ህዝብና። ኣነ መፅየ ፊት ንፊት ኮንፍሮንት ክገብረካ እወ። ተሪፉ እዩ ንሱ። ናይ ሕማቓት ኢኻ እዚ። በዚ ክፀርፈካ ቀለኒ ፌክ ኣካውንት ኣውፅኤ ወላ ሓፍትኻ እወ። ከለኹ ማለት እዩ። ከምዚ ከምኡ ኣይምገበሩን ኢለ ይሓስብ። እወ፣ ኣብዚ ሕጂ ግዜ እወ፣ ክቃፅል ኣለካ። እወ። ሶሪ፣ ቋሪፀካ። ኣነ ሕጂ ብኸምኡ ሓሲበ እየ ፀኒሐ ማለት፣ እወ፣ ሕጂ እኮ ኣብቲ ሶሻል ሚድያ ብዙሕ፣ ፌክ ኣካውንት ገይሮም ከምዚ ገይሮም ብዙሕ ሰብ ምፀረፈካ። ወላ እውን ሕጂ ወላ ኣብ ሪል ላይፍ ከማን ሕጂ ኣብቲ ከባቢኻ ይጅመር። ኣብቲ ትነብረሉ ዘለኻ ገዛ ምስ ጀመረ። እወ፣ እወ፣ እወ። ሕጂ እተን ጎረባብትኻ ገለ እዚኣ ምሻሎ ሰብሲ ከምዚ ዓይነት ስለ ዘይተገብረ ከዓ እዚ ሓድሽ ነገር ስለ ዝኾነ ኣንፃር እቲ ባህሊ፣ ሕጂ እቲ ባህሊ ሲ ነዊሕ ዓመት ከምዚ ስቕ ኢሎም ጀማዓ ተኣኪቦም ገለ ዝገበሮ ዓይነት ባህሊ ኣይኮነን። እወ፣ ኣይኮነን። ሕጂ ምስቲ ነዊሕ ዓመት ከምዚ ምሻሎ ዳተፀረበ፣ ዳተፀረበ ዝኸደ ኦል ኦፍ አ ሳደን ከምዚ ዓይነት ነገር ክትህቦ ከለኻ እወ። ብሎክ ክገብሮ ከሎ ኣብኡ ከሎ ሰብሲ በቃ ንዓኻስ ብገለ ዓይነት ገለ ካራክተር ክወስደካ እውን ይኽእል እዩ። ሶ እዚ ከምዚ ኣነ ከቢድ ይብሎ። ኣትሊስት ቀስ ኢልካ ምሻሎ ወላ እቲ ኣይድያ ናቲ ናይዚ ሪያሊቲ ሾው እንዳረዳእካ ሓንቲ ይርእያ ነይረ ሕጂ ኣብዚ ሪሰንትሊ ኣይ ቲንክ ኣብ ኤውሮፓ ድዩ ብገለ እዩ ኣንስቲ ገለ ይመርፃ ባሉን ገለ ገለ ገይረን እወ፣ እወ። ቫይራል ኮይና ዘላ እሳ። ሕጂ ወላ ንሱ ከማሪኸ እዚስ ሕጂ ኖርማል ምሽ ግን ንዓኻስ ከምዚ ገለ እቲ ሰብሲ ጎደሎ ኮይኑ። ኮይኑ ስማዓካ። እዋ፣ ኣነ ኖ፣ ሕጂ ክፍትኖ ገለ ዘይኮነስ ክስታይ ከም፣ እንታይ እዩ ዝበሃል? ኣናላይዝ። ፋንታሲ ነገር። እዋ። እዎ፣ ፍትን እንታይ ተኮይና ከዓ ምኾነ ኣብዛ ናቱ ቱርያ ትፍትን። ኦፍ ኮርስ፣ እዎ። እዎ፣ እዚኣ ሕጂ እንታይ እዮም ትኸይድ? ዋላ ተዘንግዖም ምሽ ትወስዶም፣ ተዘንግዖም። ተፃውቶም ምሽ ናብኡ ትቕይሮ። እዎ። ከምዚ ከይነገርካ። እዎ። እዚ ሕጂ ሪያሊቲ ሾው ይበሃል። ከይነገርካ። ከይነገርካ። ሪል ነገር እዎ። በቃ። ከየዳለኻ ማለት እዩ። እዎ። ከየዳለኻ። ግን ከመይ ጌርካ ሞባይሎም ገለ ተሕድጎም ሽዑ? እዎ። እሳ እኮ። እዚኣ ሰብ። ሞባይል ኣብኡ ሰባት ሞባይል ተሕዲግካዮም፣ ወይ ኣብ ገለ በረኻ ተጥፍኦም፣ ጠፊእና ኢና ኣብዚኣ። እዎ፣ ተጥፍኦም ኢኻ። ምግቢ ኣብ ገለ ቦታ ወሲድካ? እዚኣ ሕጂ ፋንታሲ ኣብ ኢንተርኔት ኣብ ዘይብሉ፣ እዎ። ኢንተርኔት ኣብ ዘይብሉ፣ ኮኔክሽን ኣብ ዘይብሉ ወሲድካ። እዎ። ከመይ ምኾነ ግን ማለት ወላ ክትግምቶ ከማን ቅሩብ ክብድ ይብለካ ዶ? ኣይ፣ ተፋቐሩ ነይሮም። ፈትና፣ እዚኣ ምሾ? ፈትና። ክልተ ወርሒ ዓፂኻ። ምተለማመዱ። እዎ፣ ምተለማመዱ። ብምልምማድ ሲ ገለ ዓይነት ሪያሊቲ ሾው ምኾነ። ተለማመዱ ነይሮም። እዋ። ኣብዚ ናይ ባክ ቱ ላቭ ኣይላንድ ናይዚኦም ናይ ዩኤስኤድ። ብዙሕ ከም ዝበልኩኻ ኣብቲ ሾው ፍቕሪ ደልዩ ጥራይ ዘይኮነ ንክላውት ኢሉ ዝኣቱ ሰብ ከዓ ብዙሕ እዩ። ነተን ሰሊሉ። እዎ። ሶ ነተን ሰሊሉ ይኣቱ ምሽ ኣብኡ ኮኔክሽን ዘይብሉ ምስ ሓንቲ ጓል ወይ እታ ጓል ምስ ትወዲ ኮኔክሽን ዘይብላ፣ ኮኔክሽን ኣለና ኢሎም ነቲ ሰብ ከርእይዎ ይፍትኑ። እዎ። ንኣብነት እዞም ናይ ዓም ዝነበሩ ሪኢኻ ኬኒ እና ጅኔ እዎ። ሪኢኻዮም እንተኾንካስ ዓመት ሙሉእ ከም ሓንቲ መዓልቲ ምስኣ ነይሩ ከም ዝፈትዋ ኮይኑ ማለት እዩ። እዎ። ሕስዋ ቢሉ ፍቕሪ ብሉ ካልእ ብሉ። ክላውድ ቼሰር እዩ ነይሩ። እዎ፣ ዝስዲ ሞባይሉ ክፍተት በለት ዓመት ሙሉእስ he wasn't in love with her። ኣፍቂርዋ ኣይፈልጥን፣ ከፍቅራ መደብ የብሉ። እዎ። ሕጂ ከምዚኦም ንክላውድ ኢሎም ዝቐርቡኻ ከዓ፣ ንክላውድ ኢሎም ዝመፁ ከዓ ኣይሰኣኑን እዮም። እ? እዋ፣ ዋላ ኣብ ናህና ዋላ ኣሎ። እዋ ኣሎ። ምሽ ዶ ነጥቕም ኢልካ እዋ፣ ግድን፣ ብዙሕ ግድን። ኣብ ኩሉ ኣሎ። ኣብ ዋላ፣ ኣብ ዋላ ኣይፈልጥን ኩሉ ዝራ። ዋሽ፣ ኣወዳት ኢላ ኣነ ኬንያ ኣብ ኩሉ ኢላ። ኣወዳት ጥራይ ይበል። እዋ፣ ኣይድፍለያ ድሓን። ጽቡቕ፣ ጽቡቕ ኣላ ሰማይ። ኦኬ፣ ካልእ ከዓ እንታይ ኣሎ? እዚ ናይ ሱፐርፊሻሊቲ ገለ ዝበሃል ምሽ ኣሎ። ከምዚ እቶም ኣብኡ ዘለዉ ከምዚ ጸጽቡቓቶም ጥራይ ዝመፁ ኣብ ላቭ ኣይላንድ። ከማኻ ኣላ። ኦ፣ እሳ ኸ ኣላ። ተሰዊርካስ እኮ ሕጂ እዚኦም ሰብኣይ ትብል ኢኻ። ተመሪጾም እዮም ማለት እዩ። ተመሪጾም ስለ ዝኣትዉ። ኦ። እዚ እንዴት ሪያሊቲ ሾው ዘይምዃኑ። ኦ፣ ሕጂ እዚ ሞር ኦፍ ቢዝነስ ዶ ትብሎ? ናብኡ ገጹ ይኸይድ ኣሎ። ኦ፣ ሕጂ ሰዓታት ኣለዎም። ኩሉ ነገር ሰጥ። እንታይ ኮይኑ ዝስምዓካ? እቲ ኣብቲ ላቭ ሪሌሽን ዝሰልጦ ሰብሲ ጽቡቕ ሰብ ጥራይ። ነቲ ኣውዲየንስ ዝርኢ ከምኡ እዩ፣ ከም ዝሓስብ እዮም ዝገብርዎ ዘለዉ። እንተ ደኣ ሓደ ሰብ ነብሱ ኢንፌሪየሪቲ ከም ዝገብር ገይሮም ገብሩ። እሞ ኣነስ ጽቡቕ ኣይኮንኩን እሞ በቃ ኣይሰልጥን። ከምዚ እዋ። ከምኡ ከም ትብል ዝገብረካ። ወይ ይገብረካ እዩ። ከምኡ እዩ። ወላ ኣይላንድ ተደይ ከይደ እውን ኣብ ሞርሲ ከምኡ ኣብቲ ፊዚካል ኣፒራንስ፣ ኣብቲ መልክዕ፣ ኣብቲ ገለ መለ ከምኡ ናብኡ ጸቐጠ እዩ። ኣብዚ ከዓ ገለ ጸገማት ኣለዉ። ካብቲ ኣንሪያሊስቲክ ይኸውን እዩ። ካብ ዲስኣድቫንቴጁ? እዎ፣ ዲስኣድቫንቴጅ። እዎ፣ ኣድቫንቴጅ እኮ ቁሩብ ኢና ረኺብና ኣለና መሰለኒ። ዲስኣድቫንቴጅ እዩ ይበዝሕ። ኣለዎ፣ የለን ክትብል ኣይትኽእልን ኢኻ፣ ግን ዲስኣድቫንቴጅ ይበዝሕ። እወ፣ እወ። ኣብዛ ናቱ ኣነ ናይ ሄኖክ ከማን ይሰማማዕ እየ። ልክዕ። ሕጂ እንታይ ድዩ፣ ጀስት እቲ ሰት ኣፕ ምዃኑ ወላ ጥራይሲ ይኣኽለካ እዩ። ማለት ኩሎም ወላ ተን ኣዋልድ ጽቡቓት፣ እቲ ዝኽደንዎ ጽቡቕ፣ እዎ። እቲ ቦታ ጽቡቕ፣ ኤቭሪቲንግ ከምዚ ላግጀሪ ኮይኑ፣ ከምዚ ኣብ ፋንታሲ ዘሎ ሰብ፣ እዎ። ኣብ ከምኡ ዓይነት ፋንታሲ ተለኻ ከዓ፣ I don't know፣ ናብ ከምኡ ዝደፍኣካ ምሽ ኣሎ። ኣብ ከምዚ ዓይነት ነገር ተደይ ኣይትየስ፣ እዎ። ገለ ከምዚ ኢንፌሪየሪቲ ኮምፕሌክስ ዝበልክያ፣ ኣነ እውን ከምኡ ብል፣ ነብስኻ ሕጂ ኣይላንድ ተደይ ወሲዶምናስ፣ ኣይንፋቐርን ኢና ዋላ ትብል። እዎ። ወይ ከምዚ ቦርሳ ጌርካ ካብ ስራሕ ዳኸድካስ ኣይምልከተካን እዚ ዓይነት። እዎ። ኣብ ቫኬሽን ጥራይ እየ ከምኡ ወላ ኢልካ እውን ምሽ ኣሎ፣ ከምኡ ዝብልስ ኣይሰኣንን እዩ። ናብ ከምኡ መልእኽቲ ደለዎስ ቁሩብ እንታይ ዝበሃል ዝተረኽበሉ ኢኻ። ካልእ ኸ እዛ እንታይ ዝበሃል ድሕር ሪኢኹም እዛ ኤክስ ኦን ደ ቢች። እዎ። ሕጂ ከም ላቭ ኣይላንድ ኮይና ሲ፣ ሕጂ ምስ ሓንቲ ጓል ኣላ ኢሎምኻ ኣብኡ ተፋቒርካ ዘትሰይ ወይ ንዓኻ ወይ ንዓ ኤክሳ ትመጽእ። ትመጽእ። ብፍላይ ሕጂ ሞር ኣበይ ነይሩ ካራክተር ማራ ከምዚ ዲፕ ድራማ ዝነበሮ ነቲ ወዲ ዝነበረት ኤክሱ ክትመጽእ ከላ እታ ጓል ዝገብርኦ ድራማ በቃ ግሩፕ እየን ዝኾና። ፍሕንጭርጭር ገለ እየን ደብለን ኣብኡ ኣብቲ ካራክተር ኤክስ ኦን ደ ቢች ሞር ድራማቲክ ካብ ላቭ ኣይላንድ ሞር። ኣነ ኣብ ናይ ኮርያውያን እየ ከምኡ ርእየ። ድሓር ሽዑ ወላ ኣብኡ እንታይ ነይሮም ራፐራት ገለ ምሻሉ ዝና ዝነበሮም ገለ ስፖርት ኣብ ገለ ዝነጥፍ በቃ እቲ ካራክተሮም ኦልሬዲ ብድሕሪት ቢልድ ኮይኑ መፅኡ። ራፐር ጓል ነይራ፣ ራፐር ኣወዳት ኣለዉ፣ ፍሉጣት እዮም። ተን ኤክሶም ከዓ ከምኡ። ሕጂ እንታይ ከዓ ገብሩ ክልቲኦም ምሻለዉ ካብታ ጓል እያ ትፅብቕ እታ ኤክሱ። ሕጂ ሕሰብ እየ እስኺ ምስኡ ኣብ ፍቕሪ ኣለኺ ካባ ክትፅብቕ ምሻሉ ምስቲ ፅቡቓቶም ደምፅኦም ካባ ክትፅብቕ ኤክሱ የምፅዋ። ይፍትኑኻ ማለት እዩ። ክትመፅእ ከላ ሕጂ ገለ ዓይነት በቃ ውግእ እዩ። እቲ ወዲ እሳ ትፅብቕ ኮይና ስምዖ፣ እሳ ኢንፌሪዮሪቲ ኮምፕሌክስ ተጠሪ በቃ ውግእ ዶ ኾን። ድሓር ምስጓግ ገለ ከ ኣሎ። እታ ኤክስካ ምሳኻ ትጅምር፣ እቲኣ ትስጎግ ሞር ድራማቲክ። እወ፣ ኣነ ከዓ እሳ ሞር ምሻሎ፣ እሳ ከማን ሞር ከምዚ ናብ ሪያሊቲ ድራማ ከምኡ ኮይና ትስማዓካ እሳ። ቴምፕቴሽን ኣይላንድ ገለ ትብል። ቴምፕቴሽን ኣይላንድ። ከምኡ እዩ፣ እዚአን ከዓ ሪያሊቲ ሾው እያ ዘለኻ። ብዙሕ እዩ ዘሎ ወይ? ብዙሕ እዩ ዘሎ። እዚኣ እዩ ስለ ዝረኣናዮ ንሕና ብብዝሒ ኢና። ካልእ እንታይ ክንብሎ ንኽእል ኢና? ከምዚ ገለ ገለ ኣለዉ ዝዛረቡ ምስ ከምዚ ሂድን ሜሴጅ ሲ ኣለዉ። ከምዚ ቢሃይንድ ዘ ሲን ኮይኖም ሲ ከምዚ ናይቲ ካይንድ ኦፍ ላቭ ናይ ሂውማን ቢሄቪየር እቲ ላቭ ኣይላንድ ንዕኦም ፈሊኻ ኣብ ካልእ ኣይላንድ ጌርካ ገለ እቲ ኩሉ ኣብቲ ውሽጢ ዘጋጥም ነገራት ዝተሓላለኸ ክኸውን ከሎ ከምዚ መፅናዕታዊ ፅሑፍ ዓይነት ኤክስፐሪመንት። ኤክስፐሪመንት፣ ናይ ኤክስፐሪመንት ናይ ላቭ ናይ ደቂ ሰባት ማለት እዩ። ናይ ባህሪ ናይ ወዲ ሰብ። ንኸምኡ ኢሎምስ ብመደብ ዝገብርዎ ኣለዉ በሃል ቢሃይንድ ሲን፣ ብጀካ እቲ ናይ ቢዝነስ ማለት እዩ። ከምኡ ከዓ በሃል ከምኡ ሰሚዐ ኣለኹ። ተረዲእካ ኣሎ? ተረዲኒ፣ ተረዲኒ። ከም መፅናዕቲ ማለት ሕጂ እንታይ ድዩ፣ ኣብ ከምኡ ሲትዌሽን ብዙሕ ዓይነት ብድሕሪት ባክግራውንድ ነንበይኖም ሰባት ገይሮም ነንበይና ከም መፃፃኢ ገይሮም ኣብኡ እንታይ ዝበሃል ገብረኻ ኤክስፐሪመንት ኣብኡስ ዋላ ስኻ ከማንሲ ካራክተርሲ ኣብኡታት ትርኢ ኢኻ። ከምዚ ብዙሕ ነገርሲ ከምዚ ኤክስፒሪየንስ ትገብር ብደገ ኮንካ። ዋላ ስኻ ሓሳብካ ኣብ ገለ ፀናሕካ ዋላ ንዓኻ ዘጋጠመካ ገለ ከምኡታስ ትርኢ ኢኻ። ሕጂ እንታይ ግና ነብል በዚ ሪያሊቲ ሾው ማዕረ ክንደይ ከምዚ መፃኢ እዩ ኣለዎ ዶ ማለት ሕጂ ብከምዚ ድጀመረስ ከምዚ ይኸይድ ዶ? እቲ ሪሌሽንሽፕ? እቲ ሪሌሽንሽፕ ሕጂ ብኸመይ ድዩ? እቲ ሪሌሽንሽፕ ኣብ ፋንታሲ እዩ ቢልድ ዝኸውን ዘሎ። ኣብ ፅቡቅ ገዛ ፅቡቅ ክዳን ጌርካ ሪያሊቲ ሕጂ ሪያሊቲ ሾው እምበር ኣንሪያሊስቲክ እዩ። በርከ ደጋዊ ዓለምስ የለን። ሪያሊቲ ካብ ገዛ ንስራሕ ኣቲኻ እሳ ብደገ ዕግርግር ውዒላ እስኻ ብዕግርግር ውዒልካ ሽዑ ትገብሮ ነገር ቢልድ ትገብሮ እዚ ሪያሊስቲክ ይበሃል። ሕጂ እስኻ ግን ካብ ኩሉ ፍሪ ኢኻ ደላ። ሕጂ ኣብ ቫኬሽን ድሕር ጌሽካሲ ወላ ሓንቲ ሓስብኒ ኢኻ። ሞባይል ኣይትድወል፣ ክራይ ገዛ የለን፣ ስራሕ ደሞዝ ዶ ገለ ታክስ ገለ ድበሃል የለን። ሕጂ ብከምዚ ቢልድ ድገብር ሃው ሎንግ ይኸይድ? ኣነ ሕጂ ከምዚ ቀፃልነት ዘይብሉ ኮይኑ ስምዓኒ ሜይቢ 0.01 ገለ በርካ ኣብ ፅቡቅ ማራ ፅቡቅ ነገር ዝተመስረተ ሃው ፋር እሞ ማሲ ሓርጎፅጎፅ ሽዑ ብድሕሪኡ እቲ ናይ ስራሕካ ገለ ክገጥመካ ከሎስ ክትፃወር ኣይትኽእልን ኢኻ ማለት እዩ። ዛትስ ዋይ ዓንቶ እታ መፅሓፍ ገለ ኢለ ከምኡ ሰሚዐ ነይረ። ኣብ ፅቡቅ ነገር ስለ ቢልድ ዝኾነ ዋላ እቲ ባህርስ ኣይትፋለጥን ኢኻ። ላይክ ኣብ ሕማቅ ነገር ኣብ ተሪር ግዜ ድወፅእ ባህሪ ኣሎ። ሕጂ ከምኡ ኮይኑ ይስምዓኒ። ከመይ ትብሉ? ወላ ኣነ ከምኡ እየ። ውሑድ እዩ እቲ ዝቕፅል ሰብስ ውሑድ እዩ። ከም ዝበልናዮ እኮ እዩ። ገሊኦም ንገንዘብ ኢሎም ድመፁ፣ ነቲ ፌም ኢሎም ድመፁ፣ ነቲ ብድሕሪኡ ድረኽብዎ ስክሰስ ኢሎም ድመፁ ኣለዉ። ሶ ይርከቡ ኣይርከቡ ፍቕሪ ሓንቲ ጓል ሒዞም ይወፁ ነቲ ንደጊኦም ማለት እዩ። ከምኡ ኣለዉ። ገሊኦም ከዓ ዝቕፅሉ ኣለዉ። ከም ዝበልካ ውሑድ ፐርሰንቴጅ እምበር ዝቕፅል ነገር ኣሎ። ፕላስ እቲ ሞር ኣብ ሪሌሽንሽፕ ደፅናሓካ እቲ ኮሚትመንት እና ዝመፀ ይምፃእ ሽግራት ሲ ኮሚትድ እንድሕር ዳ ኮንካ ክልቴኻ። ሃኒሙን ፌዝ ዝበሃል ኣሎ ምሽ ኣብ ፍቕርታ ናይ 3 ወርሒ እያ፣ እታ ናይ 2 ወርሒ ዝተወደአት ሲ ብድሕሪኡ ኢኻ ትረአ። ሽዑ እዩ። እወ፣ ሽዑ እቲ ሓቀኛ ባህርኻ ዋላ ድወፅ። ሶ ኣብዚኣ ቪላ ዝፀንሕዋ ሲ ጀስት ሃኒሙን ፌዝ እያ ደኣ እምበር ኣብቲ ናይ ፍቕሪ ፍቕሪ ደኣ እምበር ሓቀኛ ስታይስ ኣይኮነን። ብድሕሪኡ እዩ ዝወፅእ። ከም ዝበልካዮ እሱ ካልእ ፀገማት ክፀንሖ እዩ፣ ንሳ ከምኡ። ክልቴኻ ትሰማማዕ ዶ? ኣተሓሳስባኻ ኣብ 2 ወርሒ 3 ወርሒ ክትመዝኖ ይትኽእል ኢኻ። ኣረኣእያኻ ደለካ ኣብ ህይወት ኢን ኤቭሪቲንግ። ሶ ይኸብድ። እቲ ክብደቱስ ካብቲ ቪላ እንዳወፃእኻ ኣብቲ ሪያሊቲ ስለ ትኣቱ ደለኻ እናኸበደ ይመፅእ። ይቕፅል ብሓንሳብ። ሻዕ እታ ሓቀኛ እታ ባህሪኡ ትፍለጥ ግዜስ ድሕሪ እታ ሾው እያ። ሕጂ እዚ ሪያሊቲ ሾው ሲ ኣብ ናትና ሶሳይቲ እሞ ንምፃእ፣ ኣብ ናትና መንእሰያት ኣብ ናትና ዕድመ ዘሎ ሰብ መፂኡስ ተዝፍትን ከምዚ ዓይነት ሾው ከመይ ትሪእዎ? ክኸውን ይኽእል ዶ? ምኾነ ዶ? ኣይ፣ ግድን ኣይከውን። ኣይከውን እዩ? ከማን ሞር እንታይ ኢለ ሓስብ ኣነ ከምዚታት ዘይኮነ ሲ ሓንቲ ዴቲንግ ሾው ገለ ዝበሃል ኣሎ። ሓደ ሰብ ብዛዕባ ናቱ ሆቢስ ብዛዕባ ባክግራውንድ ገለ ፅዒፎም ይሰድሎም። ሕጂ ኣነ ተማርቲ ኮይነ መፅሓፍ ምንባብ ትፈቱ ኮይነ ገለ ኤቭሪቲንግ ስርሐይ ገለ መለ ይሰደሎም ነቶም ዴቲንግ ሾው። ንስኻ ከዓ ብካልእ ከምኡ። ሕጂ እቲ ናተይ ናትካን ሆቢስ ይመሳሰል፣ ሩቲን ናህና ይመሳሰል ይፀንሕ እሞ ሽዑ ኣይፈልጠካን ኣነ ንስኻ ኣይትፈልጠንን ኢኻ። እቲ ሾው እዩ ባዕሉ ዲነር ገለ ኤቭሪቲንግ ካብኦም እዩ። ሽዑ ኣምፂኡ የራኽበካ ትዘራረብ። ምዝርራብ ኢንተራክሽን ትገብር፣ ሞር ክትፋለጥ ትፍትን። ሽዑ ገገዛኻ ትኸይድ። ብድሕሪኡ ትቕፅልን ዘይትቕፅልን ኣየርእዩኻን እዮም። ጥራይ ኣብኣ ተዘራሪብካ ኣዕሊልካ ገለ ትኸይድ። እዚ ኖርማል ነገር ኮይኑ ይስምዓኒ። ተዘይኮይኑ ኣምፂኻ ፍቕሪ ክረኽቡ እዮም ኢልካ ኣብ ሓደ ኣይላንድ ዓፂኻዮም። ሽዑ ከዓ እንታይ ኣሎ ኣብቲ ላቭ ኣይላንድ ዘይገለፅናዮ? እንታይ ኤክስፕሎር ዝበሃል ኣሎ። ሕጂ ምሳኻ ፅቡቅ ኮኔክሽን ፀኒሕስ ድሕሪ ስኻ መፂኻ ድሕሪ ደስ ኢልካንስ በቃ ሓንሳብ ፅናሕ ምስኡ ፍትና እየ ትብል። ሕጂ ሕሰባ ጓል ኮንካ ሕሰቡ ካባኻ ፀኒሕና ናብቲ ክነጥር ናብቲ ወላ ሓንቲ። ካልእ ነገር። ወይ ይርደእካ፣ ይርደእካ እቲ እንታይ ዝበሃሉ ከምኡ ጥርጥር ክትብል። እዚኣ ዴቲንግ ሾው ግን ፅቡቅ። ሕጂ እዛ ላቭ ኣይላንድ ግን እዚኣ ኣፕሊኬሽን ድዩ? ሾው እንዴ ሾው እያ። ወይ ከምዚ ኣፕሊኬሽናት ገለ እሱ ሕጂ ደሓን እዩ ትብል ማለት ባዕልኻ ስለ ምሻለ እቲ ናትካ ዘመሳስል ባህሪ ገለ ዓይነት እዩ። እዚ ከምዚ ሪያሊቲ ሾው ግን ምስቲ ናትና ካልቸር ዋላ ኣነ እውን ፅቡቅ ኣይከይድን እዩ ይብል። ወላ ምሻሎ ይረኣየካ እቲ እንታይ ዝበሃሉ። ክንደይ ናይ ኣብ ሓደ ቦታ ኸድካስ ዝተፈላለየ ቦታ እንድዒ ከቢድ እዩ ይብል ኣነ በቃ። ባ ከዓ ይዓፅዋኒ። ወላ ኣነ እውን ካብዚ ናትኩም ፍልይ ዝበለ ሓሳብ የብለይን። ማለት እዩ ክብድ ይብል እዩ። ነፃነት ከዓ፣ እቲ ነፃነት ከዓ የለን ኣባና። እዎ። ኣብኡ ብጣዕሚ ነፃነት ኣለዎ። እዋ። ምሽ ዶ? ኣብዚ ናትና ነፃነት ስለ ደየለ ከም ልብኻ ምዃን ገለ ስለ ዘየለ ዋላ ኣብኡ ኣምፂኻዮም ዋላሲ ክንደይ ናይ ኢንተራክት ዝኸይድ እዩ። እዋ፣ ናፅነት ስካ ንብሱ ከዓ እስር እዩ ሰብ። ብጣዕሚ። ካብኦም ዝገደደ ክኸውን እዩ። ዝገደደ? እዋ። So፣ ላቭ ኣይላንድ ይኣኽላ ምስለን ምሽ ዶ? እዋ። ሆፕፉሊ ከዓ ሓንቲ መዓልቲ። ኣብ በረኻ ወሲድና ዶ? ኣብ ጂንጃ። እዋ። ጂንጃ ዝወሰድና ኢና ንሰምዕ። ፀገም የለን። ወላ እቲ ወሰድና እንተ ኢላ። ፀገም የለን። ብኦም ዶ ብኣኹም ክንጅምሮ ኖ፣ መን ኢልካ? 21 መዓልቲ ብበረኻ ጫካ ኢልና። 21 ቱር እኒኣ ንብል ዘለና። እዋ፣ እዋ። እንታይ ዝበሃል? ተዛወርና ኣላ ነይሩ። ፀገም የለን፣ ፀገም የለን። ኣሲ ኣቬለብል ኢና ኩሉ ግዜ። ጀስት ብቡኪንግ እዩ ደልዮ መጀመርያ። እቲ ኣቬለብል ዘሎ፣ እቲ መሕደሪ፣ እቲ ገለ ብኸምኡ ኢና ንገብር። እዋ። ነቲ ካልእ እውን ዝደለየ እውን ኣብቲ ኦፊስና መፂኡ ትደለና ፓኬጃት ቡክ ኣለና። ከምዚ ዶክሜንታሪ ቡክ እቲ ድግበር ኩሉ ምስቲ ካልቸሩ ምስቲ ገለ ኩሉ ይርእዮ። ፕላስ እቲ ኣኮሞዴሽን ከዓ እቲ መሕደሪ እዩ። ከም ሰለስተ ዓይነት፣ እንታይ ዝበሃል እዩ ዘለና ፓኬጅ ማለት ነቲ ታሕቲ ባጀት ኣሎ። እዚ ብካምፒንግ ገለ ትገብሮ ብግሩፕ ሚድ ሬንጅ ንብሎ ኣሎ። ደሓን ዝኾነ ላግጀሪ ከዓ ዝደሊ ከዓ ከምኡ ጌርና ኣዳሊናልኩም ኣለና። ሶ ኣብታ ስራሕ ምምፃእ እንተለይኩም ቸክ ትገብሮ። ኣበይ ቦታ ኣለኩም ወላ እዋ፣ ዌብሳይት? ኣብ ካባላጋላ ኦፊስና፣ ኦፊስ ኣለና። ኦኬ። ኣብታ ኦፖዚት ስታንቢክ ባንክ ኪንግስ ክትሕልፍ ምስ በልካ እዋ። ባንክ ኣላ። ኦፖዚት ናታ እያ እታ ኦፊስና። ኣብኣ ተመፂኹም ኤኒታይም ክትረኽቡና ትኽእሉ ኢኹም። መፂና። እዋ፣ ደስ ከዓ ይብለና ንዓኹም ንወስደኩም። እዚ ከዓ እቲ መደብ ከዓ ንቕፅሎ። እዋ፣ ብደይ ግድን ገለ መለ። ታዲያ። እዋ። Thank you። Thank you ሰማር ሓፍተይ። እዋ። Thank you ሄኖካ። ብጣዕሚ ነመስግነካ ያ። ብርሃን ሓወይ። So ናይ ሎማዓንቲ መደብና እዚኣ ትመስል። ናይ ብርሂን ከምዚ ክብለኩም ፀኒሐ እዛ ኤሪ ቱር ትብል፣ እቲ ናቱ ፓኬጅ ክነግረኩም ፀኒሑ። For more ዝያዳ ሓበሬታ ግን ኣብዚ ታሕቲ ክንገድፈልኩም ኢና። ቴሌፎኑ፣ ኢንስታግራሙ፣ ቲክቶኩ ደዊልኩም ክትረኽብዎ ትኽእሉ ኢኹም። ኔክስት ታይም ብኻልእ ክሳብ ንራኸብ ሰሰናይ። Thank you። ያ።